ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 30 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ብሓባር ክትጸንሑ ብኽብሪ ዝዕድም ኤደን ገብረስላሴ። ብቐንዲ ነጥብታት ዜና ከዝፍልም። ኣብ ዞባ ሰሜናዊ ቀይሕ ባሕሪ ዝተጠፍየ ኩብኩብታ ናይ ምቁጽጻር ዕዉት ስራሕ ተሰላሲሉ። ነበርቲ ዓሪታይ በብመድረኹ ዝማላእ ዘሎ ማሕበራዊ ኣገልግሎታት ኣብ መነባብሮኦም ዓቢ ኣስተዋጽኦ ይገብር ከም ዘሎ ገሊጾም። ነበርቲ ገልዓሎ ዝተዋደደሎም ፕሮጀክት ጽሩይ ማይ መስተርሆ ከም ዝፈጠረሎም ገሊጾም። ብደረጃ ዓለም ኣብ ዝሓለፈ 24 ሰዓታት ልዕሊ ፍርቂ ሚልዮን ሓድሽ መልከፍቲ ኮሮና ቫይረስ ተመዝጊቡ። ላዕለዎት ሰብ መዚ ምክልኻል ኣሜሪካን ቻይናን ብ28 29 ጥቅምቲ ብዛዕባ ዘሎ ቅልውላው ዘትዮም። እስራኤልን ሊባኖስን ኣብ መንጎአን ዘሎ ዶባዊ ዘይምቅዳው ንምህዳእ ካልኣይ ዙርያ ርክብ ኣካይደን። ጎኒ ጎኒ እቲ ካብ ኢትዮጵያ ሰጊሩ ኣብ ዝተፈላለዩ ከባቢታት ዞባ ደቡብ ብዝተኸስተ ወራር ኣንበጣ ንምቁጽጻር ዝካየድ ዘሎ ወፍሪ፣ ኣብ ዞባ ሰሜናዊ ቀይሕ ባሕሪ ኩብኩብታ ንምቁጽጻር ሓያል ዕማም ብህዝብን ሓይልታት ምክልኻልን ይካየድ ኣሎ። ወኪል ኤሪና መሓሪ በላይ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም። ኣብ ዞባ ሰሜናዊ ቀይሕ ባሕሪ ዝተጸፍየ ኩብኩብታ ንምቁጽጻር ካብ 23 ጥቅምቲ ዕዉት ስራሕ ከም ዝተሰላሰለ ወኪል ኤሪና ኣብቲ ዕማም ንዝሳተፉ ሞያውያን ሕርሻን ምምሕዳራትን ብምጥቃስ ሓቢሩ። በቲ ኣብ ንኡስ ዞባታት ቅሮ፣ ኣፍዓበትን ሽዕብን ዝተኻየደ ዘመተ፣ ብጠቕላላ ኣብ ኣስታት 1400 ሄክታር ዝተጸፍየ ኩብኩብታ ንምቁጽጻር ከም ዝተኻእለ ተፈሊጡ። ሓረስቶት ኣብ ዝሃብዎ ርእይቶ፣ ኣብ ክራማት ብዕስለ ዝተራእየ ኣንበጣ ምድረ በዳ ኣብ ዝተፈላለየ ቦታታት ዝጸፈዮ ኩብኩብታ ንምጥፋእ፣ ሓይልታት ምክልኻልን ሞያውያን ሕርሻን ንዝገበርዎ ኣበርክቶ ሞጒሶም። ብዘይካዚ፣ ኣብ ዞባ ዓንሰባ፣ ንኡስ ዞባ ኣስማጥ፣ ኣብ ዞባ ጋሽ ባርካ ድማ፣ ኣብ ንኡስ ዞባታት ከርከበትን ሰልዓን፣ ኣብ ውሱን ከባቢታት ዝተራእየ ኩብኩብታ ኣንበጣ ምድረ በዳ፣ ብተመሳሳሊ ኣገባብ ኣብ ትሕቲ ቁጽጽር ንምእታው ዝተወሃሃደ ስራሕ ይዕመም ከም ዘሎ ክፍለጥ ተኻኢሉ ኣሎ። ካብ 20 ክሳብ 27 ጥቅምቲ ኣብ ዞባ ደቡብ ንኡስ ዞባታት ድባርዋ፣ መንደፈራ፣ ዓዲ ዃላ፣ እምኒ ሓይሊ፣ ሰንዓፈን ዓዲ ቀይሕን ኣብ 19 ቦታታት፣ ካብ መፋርቕ ናይዚ ወርሒ እዚ ድማ ኣብ ንኡስ ዞባታት ጸሮናን ማይ ዓይንን ዝተራእየ ወራራት ዕስለታት ኣንበጣ ብዝተወስደ ቅልጡፍ ናይ ምንጻግ መድሃኒት ስጉምቲ ኣብ ሓጺር ግዜ ንምቁጽጻሩ ከም ዝተኻእለ ይፍለጥ። ናብ 24 ጥቅምቲ ኣብ ዘውግሐ ለይቲ ኣብ ዞባ ማእከል፣ ንኡስ ዞባ ጋላ ነፍሒ ኣብ ምምሕዳር ከባቢ ሰላዕ ዳዕሮ ኣብ ልዕሊ 200 ሄክታር ዝዓሰለ ኣንበጣ ምድረ በዳ ብልዑል ውህደት ህዝቢ፣ ሓይልታት ምክልኻል፣ ሞያውያን ሕርሻን ምምሕዳራትን ኣብ ትሕቲ ቁጽጽር ከም ዝወዓለ ዝዝከር እዩ። ካብ ኢትዮጵያ ብቐጻሊ ማዕበላት ንዝሳግም ዘሎ ይኹን ኣብ ውሽጢ ሃገር ዝጽፈት ዘሎ ኣንበጣ ምድረ በዳ ንምምካት ኣብ ዝተፈላለየ ዞባታት ሃገርና ኣድማዒ ናይ ምቁጽጻር ንጥፈታት ይቕጽል ከም ዘሎ ሚኒስትሪ ሕርሻ ምሕባሩ ይዝከር። እቲ ካብ ጎረባብቲ ሃገራት ዝመጽእ ዘሎ ወራራት ኣንበጣ ገና ስለ ዘየቋረጸ፣ ሓረስቶት ዝኣኸለ ዘራእቶም ብኣጋ ክዓጽዱ፣ ንዝኾነ ተርእዮ ወራር ኣንበጣ ድማ ኣብ ከባቢኦም ንዝርከባ ትካላት መንግስቲ ክሕብሩ እቲ ሚኒስትሪ ምጽውዑ እውን ኣይርሳዕን። ነበርቲ ዓሪታይ በብመድረኹ ዝማላእ ዘሎ ማሕበራዊ ኣገልግሎታት ኣብ መነባብሮ ዓቢ ኣስተዋጽኦ ይገብር ከም ዘሎ ገሊጾም። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ነበርቲ ማእከል ምምሕዳር ንኡስ ዞባ ሃበሮ ዝኾነት ዓሬታይ በብመድረኹ ዝማልኣሎም ዘሎ ማሕበራዊ ኣገልግሎታት ኣብ ምምሕያሽ መነባብሮኦም ዓቢ ኣስተዋጽኦ ይገብር ከም ዘሎ ሓቢሮም። ኣብ ርእሲ እቲ ኣቐዲሙ ዝተዋደደሎም ትምህርቲ፣ ጥዕናን ማይን ዝርከቦ ኣገልግሎታት፣ ካብ ከረን ክዝርጋሕ ዝጸንሐ መስመር ኤሌክትሪክ ሲቲ ኣብ ህይወቶምን ምዕባለ ከባቢኦምን ዓይነታዊ ለውጢ ከም ዘምጽእ ጽኑዕ እምነቶም ገሊጾም። ከተማ ዓሪታይ መብራህቲ ኮይና ለይቲ ክትሪኣ ከለኻ ደስ ዝብለካ እዩ። እቲ ዝበለጸ ወይ እቲ ዝማዕበለ ናብኡ ኣንፈት ኣንፊትና ከም ዘለና የረድኣካ ማለት እዩ። ማዕጾ ተተበላሽያ ንኸረን ኢኻ ተሰኪምካያ ትኸይድ። ሎሚ ግን ኣብዚ ተጀሚሩስ ትሮ ኣብ ገገዛና ክለሓመልና ርኢና ኣለና ማለት እዩ። ኣብ ኮርፖሬሽን ኤሌክትሪክሲቲ ሓላፊ ፕሮጀክት ዞባ ዓንሰባ መንእሰይ ዳዊት ራካ ንኤሪና ኣብ ዝሃቦ ሓበሬታ፣ እቲ ዝሰላሰል ዘሎ ስራሕ ልዕሊ 65 ኪሎ ሜተር ኣብ ዝንውሓቱ መስመር ከረን ሓበሮ ምትካል ዓንድታትን ምዝርጋሕ መስመራትን ከም ዘጠቓልል ብምጥቃስ፣ ድሮ ተጻፊፉ ቆጸርቲ ምእታው ከም እተጀመረ ኣፍሊጡ። ልዕሊ 1000 ቆጸርቲ ቢና ክንተክል ከም መደብ ሒዝናዮ ኣለና። ኣብ ዓሬታይ ድሮ ሕጂ ዳርጋ ዝበዝሕ ከባቢ 223 ቆጸርቲ ዝኸውን ኣብ ምትካል ንርከብ። ናይተን ካልኦት ኣብቲ ንኡስ ዞባ ዝርከባ ዓድታት ከኣ ድልው ኣሎ ማለት እዩ። እቲ ቆጸርቲ፣ እቲ ምትካል ከኣ ቀጻሊ ኣሎ ማለት እዩ። እቲ መደብ ኣብቲ ንኡስ ዞባ በብደረጅኡ ክቕጽል ምዃኑ ዝሓበረ መንእሰይ ዳዊት፣ ኣብ ምምሕዳራት ከባቢ ቃርዖበል፣ ገለትን ፍልፍለን ምዝርጋሕ መስመር ይካየድ ከም ዘሎ ኣረዲኡ። ኣብቲ ዕዮ ዝነጥፉ ዘለዉ ሞያውያን ብግደኦም፣ ህዝቢ መሰረታዊ ማሕበራዊ ኣገልግሎታት ተማሊእሉ ናብርኡ ንኽመሓየሽ ዝግበር ዘሎ ጻዕሪ ሕልናዊ ዕግበት ከም ዝፈጥረሎም ብምግላጽ፣ በብከባቢኡ ንዝግበረሎም ዘሎ ኩልንትናዊ ደገፋት ሞጊሶም። ከምዚ ጸልሚቱ ዝነበረ ክበርህ ከሎ፣ ዋላ እቲ ሰብ ተሓጒሱ ክዛረበካ ከሎስ የሐጉሰካ ከማን ንዓኻ። ብርሃን ክትርኢ ከለኻ፣ ንሱ ኸኣ በሪሁ ክትርኢ ከለኻስ የሐጉሰካ። ኣብዚ ሕጂ ገማግም ናይ ሩባታት ኣለዉ፣ ጀራዲን ዘለዉ ኣለዉ። ናይ ማይ ጸገማት ነይሩ እዚ ዓዲ። ናይ መብራህቲ ኸኣ ብዓቢኡ ማለት እዩ። ሕጂ ንኹሉ ክፈትሕ ይኽእል እዩ። ኣመሓዳሪ ዓሬታይ ኣቶ ኢብራሂም ኣሕመድ ኣብ ዝሃቦ ሓበሬታ፣ ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ ኣብያተ ትምህርቲ፣ ከምኡ ሆስፒታላትን ብርክት ዝበላ ንግዳዊ ትካላትን ኣብ ንጡፍ ኣገልግሎት ከም ዝርከባ ብምጥቃስ፣ ምስ ምትእትታው ኣገልግሎት ኤሌክትሪክ ናብ ዝሓሸ ደረጃ ከም እትስጉም ኣብሪሁ። ነበርቲ ሓውሲ ከተማ ገልዓሎ ብኣስታት 5 ሚልዮን ናቕፋ ዝተወዳደሎም ፕሮጀክት ቀረብ ጽሩይ ዝስተ ማይ ኣብ ህይወቶም መስተርሆ ከም ዝፈጠረሎም ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ሰብን ጥሪትን ካብ ሓደ ምንጪ ክሰትዩ ምጽንሖም ብምዝካር፣ መንግስቲ ነቲ ሽግር መሰረታዊ ፍታሕ ንምምጻእ ዝወሰዶ ተበግሶ፣ ኩሉ ዘማልአ ፕሮጀክት ኣብ ማእከል ዓዶም ስለ ዝሰርሓሎም ጽሩይ ማይ ክሰትዩ ከም ዝበቕዑ ገሊጾም። ጽሩይ ማይ ምንጪ ውሑስ ህይወት እዩ ዝበሉ እቶም ነበርቲ፣ ብዝረኸብዎ ዘለዉ ኣገልግሎት ጥዕንኦም ተሓልዩ ህይወቶም ረጊኡን ከም ዘሎ ኣረዲኦም። እቲ ፕሮጀክት ኣብ ምግታእ ማይ ወለድ ሕማማት ዓቢ ግደ ከም ዘለዎ ዝሓበረ ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ ቀጻልነቱ ንምርግጋጽ ይስራሕ ከም ዘሎ ሓቢሩ። እቲ ፕሮጀክት ካብ ዒላ ናብ ማእከል እታ ሓውሲ ከተማ ንልዕሊ 2 ኪሎ ሜተር ዝተዘርግሐ ሻምብቆታት፣ 500 በርሚል ማይ ዝሕዝ ገንእን ሰለስተ መዐደሊ ነቑጣታትን የጠቓልል። ንዝቐሰምዎ ሞያታት ብግብራዊ ስራሕ ይድርዕዎ ከም ዘለዉ ብዝሰልጠኑሉ ሞያታት ኣብ ህንጸት ሃገር ዝተዋፈሩ መንእሰያት ገሊጾም። እዞም ኣብ ምግፋሕን ምጽጋንን መስመር ፍልፍል ሸባሕ ዝነጥፉ ዘለዉ መንእሰያት፣ እቲ ስራሕ ኣካል ናይቲ ኣብ ህይወቶምን ምዕባለ ሕብረተሰቦምን ለውጢ ንምምጻእ ብደረጃ ሃገር ዝሰላሰል ዘሎ መደባት ልምዓት ምዃኑ ብምጥቃስ፣ ንምዕዋቱ ብትግሃት ከም ዝሰርሑ ኣረጋጊጾም። እዞም ዓበይቲ ማሽነሪታት ዘንቀሳቕሱ፣ ነቲ ስራሕ ዝቕልሱን ዘለዉ መንእሰያት፣ ንዝተሰርሓሎም ዕድል ብግቡእ ስለ ዝተጠቀምሉ፣ ኣብዚ ደረጃ እዚ ከም ዝበጽሑ ብምጥቃስ፣ ኩሎም መንእሰያት በብዘለዎም ዓውዲ ኣበርክቶኦም ከዕዝዙ ትጽቢት ከም ዝግበረሎም ሓቢሮም። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ዝኸበርኩም ተዓዘብትና። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ኣብ ዜናታት ወጻኢ፣ ብደረጃ ዓለም ኣብ ዝሓለፈ 24 ሰዓታት ልዕሊ ፍርቂ ሚልዮን ሓድሽ መልከፍቲ ኮሮና ቫይረስ ከም ተመዝገበ ንወግዓውያን ጸብጻባት ጥዕና ብምጥቃስ ማዕከናት ዜና ኣቃሊሐን። ብመሰረቶም ጸብጻባት፣ ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ኣብ ዝሓለፈ ክልተ ሳምንታት ብልዕሊ 25 ሚእታዊት ብምውሳኽ፣ ልዕሊ 45.3 ሚልዮን ክበጽሕ እንከሎ፣ ልዕሊ 1.18 ሚልዮን ድማ ከም ዝሞቱ ክፍለጥ ተኻኢሉ ኣሎ። ልዕሊ 66 ሚእታዊት ካብቶም ዝተለኽፉን ልዕሊ 76 ሚእታዊት ካብቶም ዝሞቱን ኣብ ኣህጉር ኤውሮጳ፣ ሰሜን ኣሜሪካ፣ ደቡብ ኣሜሪካን ምዃኖም እውን ተሓቢሩ። ኣብ ኣሜሪካ ጥራይ ኣብ ዝሓለፈ 24 ሰዓታት ልዕሊ 91 ሽሕ ሓድሽ መልከፍቲ ብምምዝጋቡ፣ እቲ ለብዒ ኣብታ ሃገር ካብ ዝተኸስቱ ኣብ ውሽጢ 24 ሰዓታት ዝተመዝገበ ዝለዓለ መጠን መልከፍቲ ምዃኑ ተገሊጹ። ብመጠን መልከፍትን ሞትን ኣብ ቀዳማይ ደረጃ ተሰሪዓ እትርከብ ኣሜሪካ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ 9.2 ሚልዮን፣ ናይ ዝሞቱ ድማ 234 ሽሕ በጺሑ ኣሎ። ኣብ ኤውሮጳ እውን መጠን ሓድሽ መልከፍቲ ኣብ ዝሓለፈ ክልተ ሳምንቲ ብልዕሊ ክልተ ዕጽፊ ከም ዝወሰኸ ዝሕብሩ ጸብጻባት፣ ኣብ ዝሓለፈ 24 ሰዓታት ጥራይ ልዕሊ 250 ሽሕ ሓድሽ መልከፍቲ ከም ዝተመዝገበ፣ ልዕሊ 47 ሽሕ ካብኡ ድማ ኣብ ፈረንሳ ምዃኑ የነጽሩ። እዚ ብኣሃዝ እዚ ኣብታ ኣህጉር ኣቐዲሙ ኣብ ውሽጢ 24 ሰዓታት ካብ ዝተመዝገበ እቲ ዝለዓለ ኮይኑ ኣሎ። ኣብ ኣህጉር ኤስያ እውን ጠቕላላ ቁጽሪ ዝተለኽፉ ልዕሊ 13.4 ሚልዮን፣ ናይ ዝሞቱ ድማ ልዕሊ 238 ሽሕ በጺሑ ከም ዘሎ እዩ ዝሕበር። ኣብዛ ኣህጉር ብመጠን መልከፍቲ ቀዳማይ ደረጃ ሒዛ ኣብ እትርከብ ህንዲ፣ ኣብዚ ቅንያት ብገምጋም ዕለታዊ ልዕሊ 48 ሽሕ ሓድሽ መልከፍቲ ይምዝገብ ከም ዘሎ ዝጠቐሱ ጸብጻባት፣ ጠቕላላ ናይ ዝተለኽፉ ቁጽሪ ልዕሊ 8 ሚልዮን፣ ናይ ዝሞቱ ድማ 121 ሽሕ ምብጽሑ ይገልጹ። ላዕለዎት ሰብ መዚ ምክልኻል ኣሜሪካን ቻይናን ብ28ን 29ን ጥቅምቲ ብዛዕባ ኣብ መንጎ ሃገራቶም ዘሎ ዘይምቅዳው ዘተ ከም ዘካየዱ ተቓሊሑ። እዚ ብማንዛዊ መዳይ ዝተገብረ ርክብ፣ ክልቲአን ሃገራት ብጉዳይ ባሕሪ ዶብ ቻይና ዘለወን ምትፍናን ኣብ ዝዓረገሉ፣ ላዕለዎት ሰብ መዚ ኣሜሪካ ድማ ኣብ ሃገራት ኤስያ ዑደት ብምክያድ ኣንጻር ቻይና ዝቐንዐ ልፍንቲ ንምምስራት ዝጀመርዎ ዘመተ ኣብ ዝቕጽለሉ ዘሎ እዋን እዩ ዝስዕብ ዘሎ። ብመሰረት ኣፈኛ ሚኒስትሪ ምክልኻል ቻይና፣ ኣሜሪካ ኣብ ባሕሪ ዶብ ቻይና ኣብ ልዕሊ ዝርከባ ደሴታት ሰብ ኣልቦ ነፈርቲ መጥቃዕቲ ንምክያድ ዝዓለመ መጽናዕቲ ተካይድ ከም ዘላ ንዝተቓልዐ ጸጥታዊ ሓበሬታ፣ ጸሓፊ ምክልኻል ኣሜሪካ ማይክ ኢስፐር ካብ ሓቂ ዝረሓቐ ምዃኑ ብምግላጽ ከም ዝነጸጎ ክፍለጥ ተኻኢሉ ኣሎ። ኣሜሪካ ምስ ቻይና ወተሃደራዊ ቅልውላው ንምፍጣር ዕድል ከም ዘይብላ ጸሓፊ ምክልኻል ኣሜሪካ ኣብቲ ርክብ ከም ዘነጸረ ኣፈኛ ሚኒስትሪ ምክልኻል ቻይና ሓቢሩ። እቲ ኣፈኛ ኣብ መወዳእታ፣ ኣሜሪካ ዝኣተወቶ መብጽዓ ከተኽብር ተኹታኺ ክብል ዝጠቐሶ ስጉምቲ ካብ ምውሳድ ክትቁጠብን ኣተሓሳሲቡ። ቤት ጽሕፈት ምክልኻል ኣሜሪካ ኣብ ዘውጽኦ መግለጺ ድማ፣ ርክብ ላዕለዎት ሰብ መዚ ምክልኻል ክልቲአን ሃገራት ቅልውላው ኣብ ምክልኻልን ምምሕዳርን ልዑል ኣገዳስነት ከም ዘለዎ ኣረዲኡ። ሰብ መዚ ምክልኻል ክልቲአን ሃገራት ቅድሚ ምዝዛም ናይዚ ዓመት ተወሳኺ ርክብ ከካይዱ ቆጸራ ተታሒዙ ከም ዘሎ እዩ ዝግለጽ። መንግስቲ ኣሜሪካ ነቲ ቻይና ልኡላውነት ግዝኣታ ምዃኑ እትገልጾ ደሴት ታይዋን ናይ ኣስታት 2 ቢልዮን ዶላር ወተሃደራዊ ኣጽዋር ክትሸጠላ ድሕሪ ምውሳና፣ ምትፍናን ክልቲአን ሃገራት ከም ዝዛየደ እዩ ዝሕበር። እስራኤልን ሊባኖስን ኣብ መንጎአን ዘሎ ዶባዊ ዘይምቅዳው ንምህዳእ ብ28ን 29ን ጥቅምቲ ካልኣይ ዙርያ ርክብ ኣካይደን። ኣብዚ ኣብ ዶብ ክልቲአን ሃገራት ዝተኻየደ ርክብ ዝተበጽሐ ስምምዕ እኳ እንተዘየለ፣ ፍልልያተን ንምጽባብ እወታዊ ተራ ከም ዝህልዎ ግና ተገሊጹ። እዚ ብመንጎኝነት ኣሜሪካ ዝተጀመረ ርክብ፣ ኣብ መንጎ እስራኤልን ሊባኖስን ንዓሰርተታት ዓመታት ዝጸንሐ ዶባዊ ማያዊ ምትፍናን ኣብ ምህዳእ ሓደ ስጉምቲ ንቕድሚት ምዃኑ እዩ ዝሕበር። ወከልቲ ክልቲአን ሃገራት ብዛዕባ እቲ ጉዳይ ብ14 ጥቅምቲ ቀዳማይ ርክብ ከም ዘካየዱ ዝፍለጥ ኮይኑ፣ ሳልሳይ ዙርያ ርክብ ኣብ ቀረባ ግዜ ከካይዱ ትጽቢት ይግበር። መንግስቲ ኣሜሪካ ምስ ፍርያትን ሰደድ ነዳድን ውጽኢቱን ኢራን ጥቡቕ ምትእስሳር ከም ዘለዎም ኣብ ልዕሊ ዝኸሰሶም 11 ትካላት ውልቀ ሰባትን ትማሊ 29 ጥቅምቲ እገዳ ከም ዘጽንዐ ተቓሊሑ። እቲ እገዳ ምስቲ ብክልተ መራኽብ ናብ ቬንዙዌላ ዝተገብረ ሰደድ ልዕሊ 1.1 ሚልዮን በርሚል ነዳዲ ዝተኣሳሰር ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። ብዘይካዚ፣ መንግስቲ ኣሜሪካ ነቲ ኢራን ናብ ቬንዙዌላ ዝለኣኸቶን ኣብ ዕላምኡ ከይበጽሐ ብኸቢድ ጸቕጢ ኣብ ትሕቲ ቁጽጽሩ ዘእተዎን ነዳዲ ናብ ዕዳጋ ብምውራድ ከም ዝሸጦ ተገሊጹ። ብኻልእ ወገን፣ መንግስቲ ኣሜሪካ ናብ ተቓወምቲ ሓይልታት ሑቲዩን ናይ የመን ዝተላእከ ምዃኑ ዝገለጹ ሚሳይላት ኢራን ከም ዝሓዘ ኣፍሊጡ። እዚ ሚሳይላት ብዝተኻየደ ጥቡቕ ምክትታል ኣብ ትሕቲ ቁጽጽር ከም ዝወዓለ ዝሓበሩ ሰብ መዚ ጸጥታ ኣሜሪካ፣ ኣብ ልዕሊ ኢራን ጸኒዑ ዘሎ እገዳታት ኣብ ምቁጻይ ኣዕናዊ ፖሊሲታት እታ ሃገር ልዑል ግደ የበርክት ከም ዘሎ ገሊጾም። ትማሊ 29 ጥቅምቲ ኣብ ፈረንሳዊት ከተማ ኒስ ኣብ ዝርከብ ቤት መቕደስ ብዝተኻየደ መጥቃዕቲ ስሕለት ብውሕዱ ሰለስተ ሰባት ከም ተቐትሉን ሓደ ከም ዝቖሰለን ማዕከናት ዜና ኣቃሊሐን። ነቲ መጥቃዕቲ ሽበራዊ ክብል ዝገለጾ መንግስቲ ፈረንሳ፣ ተወሳኺ መጥቃዕቲ ንምግታእ ክሳብ 7,000 ሰራዊት ብምውፋር ኣብ ትካላት ማሕበራዊ ኣገልግሎትን ሃይማኖታዊ ቦታታትን ጸጥታዊ ሓለዋ ክተርር ኣዚዙ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ፖሊስ ከተማ ኒስ ግና ብባቡር ካብ ኢጣልያ ናብ ፈረንሳ ዝሰገረ ምዃኑ ዝተገልጸ ነቲ ገበን ዝፈጸመ ወዲ 21 ዓመት ቱኒዝያዊ ዘይሕጋዊ ስደተኛ ብጥይት ኣቑሲሉ ኣብ ትሕቲ ቀይዲ ከም ዘእተዎ ሓቢሩ። ኣብ ወርሒ ሓምለ 2016 ኣብዛ ኣብ ደቡባዊት ፈረንሳ እትርከብ ከተማ ኒስ ደይ መደይ ኢልካ ናይ ጽዕነት መኪና ናብ እኩብ ህዝቢ ብምእታው ብዝተፈጸመ ሽበራዊ መጥቃዕቲ፣ ፈጻሚ ናይቲ መጥቃዕቲ ሓዊስካ 87 ሰባት ከም ዝተቐትሉ ጸብጻባት ይሕብሩ። ብዘይካዚ፣ ኣብ 2015 ኣብ ከተማ ፓሪስ ብዝተኻየደ ሽበራዊ መጥቃዕቲ 17 ሰባት ከም ዝተቐትሉ እቶም ጸብጻባት ብተወሳኺ ይገልጹ። ክኢላታት ስነ ፍልጠት ኣውስትራልያ ልዕሊ 500 ሜተር ብራኸ ከም ዘለዎ ዝጠቐስዎ ማያዊ ስርዓት ማሕድሮ ማለት ኢኮሲስተም ከም ዝረኸቡ ኣፍሊጦም። እዚ ኣብ ጥቓ እቲ ብግሬት ባሪየር ሪፍ ዝፍለጥ መስሕብ በጻሕቲ ዝኾነ ዕምባባታት ባሕሪ ኣውስትራልያ ዝተረኽበ ስርዓተ ማሕድሮ ኣብ ውሽጢ ዝሓለፈ 120 ዓመታት ካብ ዝተዳህሰሱ ተመሳሰልቲ ርኽበታት ዝዓበየ ምዃኑ ጸብጻባት ሓቢሮም። እዚ ሓድሽ ርኽበት ሓደ ካብ ዓበይቲ ማያዊ ስርዓት ማሕድሮ ዓለምና ዝኾነ ዕምባባታት ባሕሪ ኣውስትራልያ ብሰንኪ ክሊማዊ ምምዝባል ኣስታት ፍርቂ ክፋሉ ከም ዝነቐጸ ኣብ ዝግለጸሉ ዘሎ እዋን እዩ ዝድህሰስ ዘሎ። በዚ ድማ ኣብቲ ሰሓብነቱ እናጎደለ ክመጽእ ዝጸንሐ ዕምባባታት ባሕሪ እወታዊ ጽልዋ ክገብር ከም ዝኽእል ክኢላታት ይእምቱ። ልዕሊ 2,300 ኪሎ ሜተር ዝዝርጋሕ ዕምባባታት ባሕሪ ኣውስትራልያ ብዝውንኖ ኣከባብያዊ ሰሓብነት ኣብ 1981 ኣብ መዝገብ ዓለማዊ ባህላዊ ውርሻ ከም ዝሰፈረ ይፍለጥ። ይኹን እምበር፣ ብሰንኪ ክሊማዊ ዋዒ እናዓነወ ብምምጽኡ፣ ካብቲ መዝገብ ከይሕከኽ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ናይ መወዳእታ ዜና። ኣብ ዝሓለፈ ወርሒ ሓምለ ናብ ህዋ ዝተላእከት መንኮርኮር ጠፈር ቻይና፣ ኣብ ወርሒ ጉንበት 2021 ኣብ ማርስ ክትዓልብ ትጽቢት ከም ዘሎ ማእከል ምርምር ጠፈር ቻይና ሓቢሩ። እዚ ብውሽጣዊ ዓቕሚ ቻይና ዝማዕበለት መንኮርኮር፣ ብዛዕባ እታ ብቀያሕ ፕላኔት እትፍለጥ ማርስ ብመጽናዕቲ ዝኸውን እኹል ሓበሬታ ክትክተል እዩ ትጽቢት ዝግበር። እቲ ተልእኾ ቻይና ኣብ ጠፈራዊ ምርምር ንእተካይዶ ዘላ ጻዕርታት ደራኺ ስጉምቲ ምዃኑ ክኢላታት ጠፈር እታ ሃገር ሓቢሮም። ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና፣ ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ከም እትኽእል እቶም ክኢላታት ይእምቱ። ንሎሚ ዓርቢ 30 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ክንሓድገኩም። ብሩኽ መዓልቲ።